بالتكليل تمرعيا بتكرتان أتيا أقليل كيرا تمرعيا حجها وليدا سلازة سيقول عصا حمش شهر حقول لي خلدي سلام تنا نعاكم كورات تخاتلتنا بأركز لوم يزولنا يوم حدش تحابريتات نواخم كنبلنا أبز حزوان الزرارة بزعبا خوين زلو بزعبا بيت هايلاي حزوان إنا قددا يخيد له بيت هايلاي كهاناتا قطيعة زيتولد ناي حمش تورحي ويسناي تشعان تورحي مرعى بتكليل أب قنوت وليد أب مسكرة مالتون أو حمشاي ورحي تكليل اندا تقبرة هيتسان أبي نبرة انتاي قدو انتاي معاتو كهانات بحقي كحتتو زولو بزحات حاساوات نبزح سب زقوطعن حابريتا أيو نايلومي مدبنا ازيد ما كمي أبي بيتي هايلايخ ملسي هيوات اللودو نزولو حابريتاتات دهاسيسنا ناباخم كنبلينا نزي چانل نازي حادش سخونخم سبسكرايب اناولخم أبالاتنا دما لايك شير اناولخم مدباتنا سكاب مجرشا حابيركم ناصرحم بيت هايلاي زي فلت سبيلي مالتون نبزح زولو عماوتي أبتواسقو اندا قريقومن انا سرهت لعل تفالتو لعل تفتاونتن بزح تختالن زنبرا حفتن ايا بيت هايلاي زولو دمكت يولن انا تبهال زقلت النمرا تواسقو اندا قريقومن لومو دما بزعبا بيت هايلاي بزح اندا تنغفا يركب بيت هايلاي أبز حالفة بزح بروغرامات انا قبرت تفلالي سوات دما وقصقهم يقروا كم دنبرا زفلتيو زي دما مستي حازي زلو مالتون هزبي زلو كنتات زي تستوعل كوتاس كم زير خادو قداي يكبر انا تبهاله اتقورهم بروغراما حد زي ناي قعاد حد زي ناي تنسي انا بلد بزح بروغرامات تحلف كم زنبرات زفلتيو بزي كابزي اتحيزيون بأركس اتهزبي دستنيا زي نبرا وقصقون زغرب زنبرا فلاي دما بتكليل تمرع ويلا بوست أو زولتلو أب محاوراو ميديا النغاقار زعبا قداي فوتيرو حد محاوراو ميديا سانيس آيا سانيس خادو بتكليل يمرعوي قدميو عاركي نيرو وأيو انا تبهاله كوتاس زتفلاليو حسابات اندا تلعلو كم زنبرا زفلتيو نزي حساب زيجن بتبقى خوانا قريبو زمرمرا أي نبر نساقن بتكليل تمرع ويلا بوست إلا وزح نقرات أكايدا بيت كريستيان بوزح بروغرامات تحلف كم زنبرت زفلت ايو كابزي يستبقسا حد تتقامي محاوراو ميديا دما كاب قدمات حيزا منفساويت يانيرا مسمان مركباي نبران زولو حد سباتون اي تسعن نقرقن حماقن صبقن انا توقعو اسكاو زعلت زيقا بزعبا بيت هايلاي زيدك أسلا سبيلن فلاي دما بتكليل تمرعيوه كاب زبالة تحيزو انه لو مدما انا قاقار زعبا فطيرو يركب مالتون بعلت إسراشي ديشتي ورحي حادة غلتش عسر تشمنتي أبز ولدتلو وليديلا بوست أبز ولدتلنا محاوراو ميديا بزو حساب انا تقاباولن انا توعوعن زركب قداي تفطيرو زي قداي زي دم بيت هايلاي كم زفلت بتكليليا تمرعيوا بتكليل اندحر دقا تمرعيوا خوينا كاب تورعو اسكاب زعلت زيقا حمش تورح ايا مدما اندحر بتكليل تمرعيوا خوين خا قدميو مسمان نمساب ركب زي قبر خا انت خوين خا قدميو ون مسمان نمسخوني يخون تتحيز خاطة زي نبير كا فلاي دما تقبلن خالي ناي بيت كريستيان سرعة انا فتصبخا انت مزيخا ايو اب مرعخا بتكليل التمرعو نقرقن ازا حافتنا زيقا زيقورة تقد فلي زبال ايو ازي دما كهاناتن حبرة سبن بطعمي اقوطعو يركب ازي زي تقوطعلو مخنيات دما اب حمشاي ورحي زولد حسان دولو ايو ወይ ድማ ቅድሚኡ ተመርዒዋ እንተ ነይራ ትንገረና ነዚ ድማ ጥብቅ ዝኾነ መልሲ ደሊና ምኽንያቱ ቆልዓ ሒስኻ ወይ ድማ ጸኒስኻ ብተክሊል ከም ዘይመርዓው ኣብ ጽሑፋት ከም ዘለውን ከምኡ ድማ ሕጊ ቤተክርስትያን ስለ ዘይትፈቅዶን ስለዚ ሕጊ ቤተክርስትያን ስለ ዝተሓሰት እዛ ሰብ እዚኣ ብናይ ሕጊ ቤተክርስትያን ክትሕተት ኣለዋ ዝብል ሓበሬታውን እንዳወፀ እዩ ነገር ግን ሓደ ወሃብቱ ርእይቶ ድማ እቲ መርዓ ማለቱውን በክተክሊል ተመርዒ ወይላ ፖስት ዝወለትሉ እዋን ቀዲሙውን ክኸውን ይኽእል እዩ ሽዑቱ ድማ ፖስት ተዋሂሉ ክኸውን ይኽእል እዩ ነዚውን ግልጽ መልሲ እንደሊና እንተ ደኣ ኣብቲ ዝተመርዕወትሉ ግዜ ንሽዑ ኮይኑ ማለቱውን ፖስት ዝወለትሉ እስካብ ዝዓለት ዚኣ ዝወለደትሉ ግን ሓምሻይ ወርሒ ስለዚ ድማ እዛ ሰብ ዚኣ ጽንስቲ እናሃለይትያ ብተክሊት ብድፍረት ተመርዕዋ ዘላ ነዚ ድፍረታ ዚ ድማ ከጠይቃ ይግባኣ እናተባሃለ
ብዝተፈላለዩ ሓሳባት እናተወዓውዑ ይዝርከብ። ነዚ ዝገበሩ ኣካላት ድማ ማለት እውን እቶም ናይ ሃይማኖት ወለዲ ነዚ ዝፈጸሙ ኣካላት ድማ ማለት እውን እቶም ናይ ሃይማኖት ኣገልገልቲ ንሳቶም እውን ክጥየቁ ኣለዎም። ዋላ እኳ ንሳቶም ካበኢኺ ጸኒስኺ ዲኺ ኣይጸነስኺ ዝብል ሕቶ ኣየቕርቡ፣ ነገር ግን ድማ ነቶም ኣዕርኽቶም ማለት እውን ምስኒ ቤት ሃይላይ ዝወዓሉ ዝሓደሩ ዝነበሩ ቀጥታ ምጥያቅ ግን ይከኣል ነይሩ እናበሉ ዝተፈላለዩ ሓሳባት እንዳተወሃወ ብዙሕ ሰብ ድማ እናቆጥዐ ይርከብ ማለት እዩ። ኩራት ሰማዕትና ቅድም ኢሉ ብተክሊል ክትምርዐው ኣይብነበራን ማለት እውን እዛ ሰብ እዚኣ ቅድሚ እውን ዓርኪ ነይሩዋ እዩ እናተባሃለ ብዙሕ ጥርጣረታት ይለዓል ነይሩ እዩ። ነገር ግን ከም ንበልናኩም ነዚ ዘስተውዕለ ኣካል ሰብ የነበረን። ነዚ ኣካል ዚ ግን ጠዊቑ ዝሓሳብ ዚ ዘጻሪ ሰብ ኣይነበረን። እንሆ ኣብዚ ሕዚ እዋን ወሊዴላ ፖስት ኣብ ዝበለትሉ እዩ እምበኣርክስ ብዙሕ ሰብ ኣነጋጋሪ ዛዕባ ፈጢሩሉ ዘሎ፣ ከምኡ እውን ሕቶ ኣብ ሕድሕድ ሰብ ተፈጢሩ ዘሎ። እንድሕር ደኣ ካብቲ ውርዖም እስካብዚኣ 5 ወርሒ ኮይና እሞ ድማ እዛ ሰብ እዚኣ ጽንስቲ እናሃለየት ቤተ ክርስቲያን ኣትያ ብተክሊል እንድሕር ደኣ ተመርዒዋ ብሕጊ ከጠይቃ ይግባእ እናተባሃለ እዩ። ሓደ ወሃብቲ ርእይቶ ድማ ዋላ እኳ ዓዊላ ይቅርታ ኣይትሕተት፣ ነገር ግን ድማ ናብ ንስሓ ኣባታ ክትኸድኒእዋ እናተባሃለ ብዙሕ ሓሳባት እንዳተለዓለ እዩ ዘሎ። እቶም ናይ ሕጊ ማለት እውን እቶም ኣገልገልቲ ቤተ ክርስቲያን እውን ክጥይቁዋ ኣለዎም፣ ናብ ባዕላ ስሒቦም መልሲ እውን ክትህበሉ ኣለዋ። ሓቂ ማለት እውን ኣብ 5 ወርሓ ዝውለድ ህፃን የለን፣ እንተተወሊዱ እውን ኣብ ኖርማሊቲ ወይ ድማ ዘይስሩዕ ህፃን ክኸውን። እዚ ግን ስሩዕ ህፃን ወሊዳ ኣብ ማሕበራዊ ሚድያ እናንተቃሳቀሰ ዝርከብ ስለ ዝኾነ እዛ ሰብ እዚኣ ብድፍረት ወይ ድማ ብዘይምፍላጥ ብተክሊል ኣብ ዝተመርዐትሉ እዋን ጽንሲ ከም ዝነበራ እዩ ዝሕበር። ግን ድማ ብዙሓት ሓሳባት ካብ ስዑ ኣትሒዞም እናተለዓሉ ነይሮም እዮም። ምክንያቱ ድማ ብተክሊል ክትምርዐው ኣይብነበራን፣ ጽንስቲ እያ፣ ቅድሚኡ ዓርኪ ነይሩዋ እዩ እናተባሃለ ብዙሕ ሓሳባት እንዳተለዓለ ዝመፀ ነይሩ እዩ። ነገር ግን እዚ ሓሳብ እዚ ግን እሽሽ ተዋሂሉሉ እዩ ሞፅ። ብሓፈሻ ቤት ሃይላይ ካብ ቀደም ኣትሒዙ እስካብ ዝዓለት እዚኣ ብዙሕ ማለት እውን ብዙሕ ወቀሳታትን ብዙሕ ሕተልዕልያ እናልዕለት እያ ትመጽእ ዘላ። ኣብ ዝሓለፈ ብተዋሰቕ እንዳገሪኦምን ብብዙሕ እትፍተውን ብብዙሕ እትፍለጥን ዝነበረት ኣብዚ ሕዚ እዋን ሕጊ ቤተ ክርስቲያን ብዘይ ምኽባር ግን ብዙሕ ሰብ እንዳጸላኣን እንዳረሓቓን ከም ዝኸይድ ዘሎ ተፈሊጡ ኣሎ። ምክንያቱ ንሳ እትገብሮም ጉዳያት ማለት እውን ካልኦት ዝግጅን ምስ ናይ ለምለም ዓይነይ ተዋሳኢት እንዳገሪኦምን ክናጻጸር ከሎን ምስቶም ካልኦት ሰባት ማለት እውን ክሓስቡ ይግብኦም እዮም ተባሂልካ ዝግብኡ ሰባት ክናጻጸር ከሎ ዝለዓለ ጌጋን ስሕተትን ከም እትፍጽም ዘላ ተፈሊጡ ኣሎ። ምክንያቱ እውን ቅድም ክብል ዘይነውር ፕሮግራም ዘይነውር ዝግጅት ዘይነውር ወጻኢ እናውፅአት ህዝብና ኣብዚ እዋን እዚ ጭንቀት እናሃለየ ከምዚ እናበለት እናተባሃለ ብዙሕ ሓሳባት ይቐርባ ከም ዝነበረ እውን ዝፍለጥ እዩ። ብሓፈሻ ቤት ሃይላይ ድማ ነዚ ይቅርታ ክትሓተሉ ይግባእ። ፍላይ ድማ ላብ ናይ ንስሓ ኣቦኣ ኸይዳ ሕቶ ክትነጽርን ሕቶ ክትምልስን ኣለዎ እናተባሃለ ብዝተፈላለዩ ናይ ሕጊ ኣካላትን ናይ ቤተ ክርስቲያን ኣካላትን ከምኡ ድማ ህዝቢ እንዳቀረበ እዩ ዝርከብ። ክቡራት ሰማዕትና እዚ መውላዳ እዚ ግን ንኩሉ ሰብ ኣነጋጋሪ ኮይኑ ይርከብ። ህፃን ዶ ኣብ 5 ወርሒ ይውለድ እዩ ወይስ 9 ወርሒ እዩ ነይሩ? እዚ ክንብል ከለና ግን ጽንሲ እናሃለየካ ዶ ብተክሊል ይምርዐው እዩ? ሰብ ዘይገብሮ ዶ ይግበር እዩ እናተባሃለ ብዙሕ ኣነጋጋሪ ዛዕባ ፈጢሩ እዩ ዝርከብ ማለት እዩ። ክቡራት ሰማዕትና እምበኣር ከስንሎሚ ዝወልናዮም ሓበሬታታት እዚኦም ይመስሉ ነይሮም። ኣብ ዝቕፅል መደባትናስ ካብ ንራኸብ ድማ ሰላም ሰናይ ጻንሒት ይግበረልኩም።